መልእኽቲ ጳውሎስ ናብ ሰብ ገላትያ 4ይ ምዕራፍ። ደቂ እግዚኣብሔር። ቁጽሪ 1ን 2ን። ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ከሎ ጐይታ ኵሉ ክነሱ፣ ክሳዕታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከምኡውን ንሕና ቈልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ውሉድ ስለ ዝኾንኩም ከኣ፣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ሓልዮት ጳውሎስ ብዛዕባ ሰብ ገላትያ። ቁጽሪ 8። ግናኸ በቲ ግዜ እቲ ንኣምላኽ ከይፈለጥኩምዎ ከለኹም ባሮት እቶም ካብ ባህርዮም ኣማልኽቲ ዘይኮኑ ኮንኩም። ሕጂ ደኣ ንኣምላኽ ምስ ፈለጥኩምዎ፣ ምናዳውን ንሱ ምስ ፈለጠኩም፣ ከመይ ኢልኩም ናብቲ ሕማቕን ድኻን ምህሮ ቁልዕነት ከም ብሓድሽ ትምለሱ ኣለኹም? ከም ብሓድሽ እውን ካብ መጀመርታ ሒዝኩም ባሮቱ ክትኮኑ ትደልዩ ኣለኹም። መዓልታትን ኣዋርሕን ግዜታትን ዓመታትን ትሕልዉ ኣለኹም። ኣባኻትኩም ምናልባሽ ንኸንቱ ጽዒረ ከይከውን ብዛዕባኹም እፈርህ ኣለኹ። ቁጽሪ 12። ኣሕዋተየ፣ ከምቲ ኣነ ከማኻትኩም ዝኾንኩ ንስኻትኩም እውን ከማይ ክትኮኑ እልምነኩም ኣለኹ። ሓንቲ እኳ ኣይገፋዕኹምንን። ግናኸ በቲ ቀዳማይ ግዜ ብምኽንያት ድኻም ስጋስ ወንጌል ከም ዝሰበክልኩም ትፈልጡ ኢኹም። ከም መልኣኽ ኣምላኽ ከም ክርስቶስ የሱስ ጌርኩም ተቐበልኩምኒ እምበር፣ ነቲ ኣብ ስጋይ ንፈተና ዝኾነኩም ዝነበረ እኳ ኣይነዓቅኩምዎን ኣይተጸየፍኩምዎን። ዝከኣል እንተ ዝኸውንሲ፣ ኣዒንትኹም ኣውጺእኹም እኳ ምሃብኩምኒ ኔርኩም ኢለ እምስክረልኩም ኣለኹ። እምበኣርሲ ኣበይ ደኣ ኣሎ ብጽእናኹም? እሞኸ ሓቂ ስለ ዝነገርኩኹም ዶ ጸላኢ ኮይነኩም እየ? ምእንቲ ክትቀንኡሎም ክኽልክሉኹም ይደልዩ ኣለዉ እምበር፣ ብጽቡቕ ሓሳብ ኣይኮነን ዝቐንኡልኩም ዘለዉ። ግናኸ ምሳኻትኩም ከለኹ ጥራይ ዘይኮነስ፣ ኩሉ ሳዕ ንጽቡቕ ምቕናእ ጽቡቕ እዩ። ደቀየ፣ ክርስቶስ ኣባኻትኩም ክሳዕ ዝሰኣል ከም ብሓድሽ እጽዕረልኩም ኣለኹ። ብኣኻትኩም ዝገብሮ ጠፊኡና ኣለኹ እሞ፣ ሕጂ ምሳኻትኩም ክህሉ ድምጸይ እውን ክልውጥ ምፈተኹ። ምሳሌ ኣጋርን ሳራን። ቁጽሪ 21። ኣቱም ትሕቲ ሕጊ ክትኮኑ እትደልዩ፣ ንሕጊ ዶ ኣይትሰምዕዎን ኢኹም? እስከ ንገሩኒ። ኣብርሃም ክልተ ወዲ ከም ዝወለደ፣ እቲ ሓደ ካብታ ባርያ፣ እቲ ሓደ ኸኣ ካብታ ጭዋ ጽሑፍ እዩ። ግናኸ ወዲ እታ ባርያ ከም ናይ ስጋ እተወልደ፣ ወዲ እታ ጭዋ ግና ብናይ ተስፋ እዩ እተወልደ። እዝስ ምስሊ እዩ፣ እዘን ኣንስቲ እዚኣተን ክልተ ኪዳን እየን። እታ ሓንቲ ኪዳን ካብ ደብረ ሲና ንባርነት እትወልድ ንሳ ኣጋር እያ። ኣጋርሲ ኣብ ሃገር ዓረብ ደብረ ሲና እያ እሞ፣ ንሳ ነዛ ሎሚ ምስ ደቃ ኣብ ባርነት ዘላ የሩሳሌም ትመስል። እታ ናይ ላዕሊ የሩሳሌም ግና ጭዋ እያ እሞ፣ ንሳ ኣዴና እያ። ኣቲ ዘይወለድኪ መኻን ተሓጐሲ፣ ካብ ደቂ እታ ሰብኣይ ዘለዋስ ደቂ እታ በይና ዘላ በዚሖም እዮም እሞ፣ ኣቲ ንምውላድ ዘይጸዓርኪ እልል በሊ፣ ጨድሪ እውን ዝብል ጽሑፍ እዩ እሞ፣ ንሕና ኣሕዋተየ ከም ይስሐቅ ደቂ ተስፋ ኢና። ግናኸ ከምቲ ሽዑ እቲ ብናይ ስጋ እተወልደ ነቲ ብናይ መንፈስ እተወልደ ዝሰጎጎ፣ ሕጂ እውን ከምኡ እዩ። እቲ ጽሑፍከ እንታይ ይብል? ወዲ እታ ባርያ ምስ ወዲ እታ ጭዋ ኣይወርስን እዩ እሞ፣ ነታ ባርያ ምስ ወዳ ስደዳ። ስለዚ ኣሕዋተይ ደቂ እታ ጭዋ እምበር ደቂ እታ ባርያ ኣይኮናን።